ደጊመ ከንብቦ እየ። ካብ 17፣ ካብ ቁጽሪ 22 ጀሚረ። ጳውሎስ ግና ኣብ ማእከል ኣርስፋጎስ ደው ኢሉ በለ፣ ኣቱም ሰባት ኢና፣ ብኹሉ ነገር ምምላኽ ኣማልኽቲ ከም እተብዝሑ እርእየኩም ኣለኹ። እናዘርኩ መቕደስኩም ክርኢ ከለኹ፣ ዘይተፈልጠ ኣምላኽ ዝብል ዝተጻሕፈ መሰውኢ ረኸብኩ። እምበኣርሲ፣ እዚ ከይፈለጥኩምዎ እተምልኽዎ ዘለኹም፣ ንእኡ ኣነ እነግረኩም ኣለኹ። እቲ ዓለም ብኣኣ ዘሎ ዝገበረን ኣምላኽ፣ ንሱ ጎይታ ሰማይን ምድርን እዩ እሞ፣ ብኢድ ኣብ ዘይተሃንጸ መቕደስ ኣይሓድርን እዩ። ንሱ ህይወትን ትንፋስን ኩሉ ነገርን ንኹሉ ዝህብ እዩ። ገለ ከም ዝጨንቆ ኢድ ሰብ ኣይተገልግሎን እዩ። ካብቶም ተቐናቐንትኹም ድማ ሓያሎ ንሕና ካብ ዓሌት ኣምላኽ ኢና ኢሎም ከም ዘለዉ፣ ብኡ ኢና እንነብር እንወሳወስ፣ ብኡ ኢና ከኣ ዘለና እሞ፣ ንሱ ካብ ሓደ ሰብ ካብ ርእሲ ኩላ ምድሪ ክነብር ኩሉ ዓሌት ሰብ ፈጠረ። ንሱ ካብ ነፍሲ ወከፍ ዘይረሓቐ ክንሱ፣ ምናልባሽ ሃሰስ ኢሎም እንተረኸብዎ፣ ንኣምላኽ ምእንቲ ክደልዩ፣ ንመነባብሮኦም ድማ ውሱን ዘበናት ድዉብ ደረት ድማ ሓገገሎም። እምበኣርሲ ዓሌት ኣምላኽ ካብ ኮናስ፣ ኣምላኽ ነቲ ብናይ ሰብ ብልሓትን ሓሳብን እተገብረ ቅርጺ ወርቂ ወይስ ብሩር ወይስ እምኒ ከም ዝመስል ክንሓስቦ ኣይግብኣናን እዩ። ኣምላኽ ነቲ ዘመን ድንቁርና ኣሕሊፉ፣ ነቲ ካብ ሙታት ዘተንስኦ እሞ ብኡ ንኹሉ እምነት እናሃበ ዝመደቦ ሰብኣይ፣ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ፣ ሕጂ ኣብ ኩሉ ቦታ ንብዘሎ ሰብ ክንስሑ ይንገር ኣሎ እዩ። ክብሪ ንኣምላኽ ይኹን። ስለዚ ኣቦነት እግዚኣብሔር ብዝብል ኣርእስቲ ኢና ሎማዓንቲ ንርኢ ዘለና። ኣምላኽ ብብዙሕ መንገዲ፣ ብብዙሕ ግዜያት ኣቦነቱ ኣብ ዘመናት ኩሉ እንታይ ገይሩ እዩ? ገሊጹ እዩ ማለት እዩ። ስለዚ እግዚኣብሔር ኣቦ ምዃኑ ምናልባት ሰብ ከየስተብህሎ ይክእል ንኸውን ማለት እዩ። ናይ እግዚኣብሔር ኣቦነት መብዛሕትኡ ሰብ እንታይ እዩ? ምስጢር እዩ። ኣንለስ ዳግም ዘይተወልዱ ሰብ፣ ኣንለስ ብክርስቶስ እንድሕር ዘይተወሊዱ፣ ናይ እግዚኣብሔር ኣቦነት ክፈልጦ ከስተብህሎ ኣይክእልን። ምስጢር እዩ፣ ሕቡእ እዩ። ስለዚ እግዚኣብሔር ብዙሕ መንገዲ እኳ ርእሱ ኣቦ ምዃኑ እናገለጸ ክንሱሲ፣ ናይ እግዚኣብሔር ኣቦነት ሰብ ንክፈልጦ ግና ወዱ ወይ የሱስ ክርስቶስ ጥራይ እንታይ ክገብረልካ ዘለዎ? ክገልጸልካ ዘለዎ ማለት እዩ። ክብሪ ንኣምላኽ ይኹን። ስለዚ ኣብዚ እንድሕር ርኢናዮ፣ ካብቶም ተቐናቐንቲ እዮም። ንወንጌል ሃዋርያ ጳውሎስ ዝቃወሙ ሰባት እዮም ነይሮም ማለት እዩ። ግን እንታይ እዮም ዝብልዎ ዘሎ? ካብ ኣምላኽ ምዃኖም እዮም ከኣ ዝምጉቱ ዘሎ። ንሕና ዓሌት ኣምላኽ ኢና ከኣ ይብሉ ማለት እዩ። ዓሌት ኣምላኽ ምዃንካ ግና ነፍሲ ወከፍ ሰብ ዓሌት እንታይ እዩ? ዓሌት ኣምላኽ። ብፍላይ ኣብ ወለዶ የሱስ ክርስቶስ ኣብ ማቴዎስ ክዛረብ እንከሎ እንታይ እዩ? የሱስ ክርስቶስ ወዲ መን ምዃኑ? ወዲ ዳዊት፣ ወዲ ኣብርሃም ኢሉ ገሊጽዎ ኣሎ። ኣብ ሉቃስ ግና ዓሌት ሰብ እዩ ዝገልጽ እሞ፣ ኩሉ ዓሌት ምስ ዘርዘረ፣ ኣብ ሉቃስ ምዕራፍ 3 ቁጽሪ 8 እንታይ ኢሉ? ኣዳም ድማ ወዲ መን ኢልዎ ኣሎ? ወዲ ኣምላኽ ኢልዎ ኣሎ። ስለዚ ኩሉ ዓሌት ሰብ ዘበለ እንታይ እዩ? ወዲ ኣምላኽ እዩ። ክብሪ ንኣምላኽ ይኹን። ስለዚ እቲ ፍጥረት ዘበለ ኩሉ ሰብ መልክዕ ኣምላኽ ዝተፈጥረ እዩ እሞ፣ ንሱ እንታይ እዩ? ዓሌት ኣምላኽ እዩ። ብዘየገድስ ናትካ ዓሌት፣ ብዘየገድስ ካበየናይ ዓሌት መጺእኻ፣ ኣብ መወዳእታ ግን ኣብ መን ኢኻ ትመጽእ? ዓሌት ኣምላኽ ኢና። ስለዚ ምኽንያቱ ኣምላኽ ንሰብ ከም መልክዑን ከም ምስሉን እንታይ ገይርዎ እዩ? ከም ጀመርቱ ፈጢርዎ። ስለዚ መልክዕ ኣምላኽ ዘለዎ ዘበለ ኩሉ እሱ እንታይ እዩ? ዓሌት ኣምላኽ እዩ። ክብሪ ንኣምላኽ እዩ። ሓደ ሰብኣይ ዝብል ዘሎ ንመን እዩ ዘመልክተና ዘሎ? ነቲ ኣዳም ካብ ኩሉ ዓሌት፣ ኩሉ ዓሌት ካብ ኣዳም እዩ ወጺኡ እሞ፣ ኩላትና እንታይ ኣለና? ሓደ ዓሌት ኣለና ማለት እዩ። ሓደ ዓሌት ብምህላውና ድማ እንታይ ኢና? ዓሌት ኣምላኽ ኢና። ክብሪ ንኣምላኽ እዩ። ስለዚ ንኹሉ እግዚኣብሔር እንታይ ምዃኑ? ኣቦ ምዃኑ ይገልጽ እግዚኣብሔር። ክብሪ ንስሙ ይኹን። ስለዚ ወለዶ ክርስቶስ ክንብል ከለና፣ ካብ ኣዳም ናብ ኣዳም እዩ ዝመልሰና። ኣዳም ድማ ኩሉ እንታይ ኣለዎ? ንኩላትና እዩ ዝውክል እሞ፣ ኩላትና ሓደ ኣቦ ከም ዘለና መጽሓፍ ቅዱስ ይነግረና እዩ። ኣብ ሚልክያስ ንኣብነት እንተ ደኣ ኬድና፣ ምዕራፍ 2 ቁጽሪ 10፣ ኩላትና ዶ ሓደ ኣቦ ኣይኮነን ዘለና እዩ። ኩላትና ዶ ሓደ ኣቦ ኣይኮነን ዘለና ማለት ሲ፣ ኩሉ ሰብ ሓደ ኣቦ ኣለዎ። እዚ ኣቦነት ናይ እግዚኣብሔር ግና ንምንታይ እዩ? ውሉድ ስለ ዝኾነ ኣይኮነን። እንታይ ደኣ? ስለ ዝፈጠሮ። ዝፈጠሮ ዘበለ ኩሉ እንታይ ይገብረሉ? ሊሚትድ ዝኾነ ኣቦነት ናይ እግዚኣብሔር ኣብ ነፍሲ ወከፍ እንታይ ይገብር? ይግለጽ። ንኣብነት ኣቦ እንታይ እዩ ዝገብር? ይምግብ፣ ይከናኸን፣ ይሕሉ፣ ሓቂ? ስለዚ ኣምላኽ ኣቦ ምዃኑ እንታይ ይገብር ኣሎ? ርእሱ ንምብዛሕ እንታይ ይገብር ኣሎ? የርኢ ኣሎ። እንተ እቲ ብኣማኒ ድዩ፣ እንተ እቲ ዘይኣማኒ ሲ፣ መግቢ እናሃበ፣ ጸሓይ እናብረቐ፣ ንፋስ እናሃበ፣ ብርሃን እናሃበ፣ መዓልታዊ መግቢ እናሃበ፣ ምድሪ ፍሬኣ ክትገብር እናገበረ እንታይ ይገብር ኣሎ? የንብሮ ኣሎ። ስለዚ ናይ ኣቦ ባህሪ እንታይ ይገብር ኣሎ? ንብምሉእ ዓለም ንዓሌት ሰብ ዘበለ ይገልጽ ኣሎ ማለት እዩ። ዋላ ኣብዚ ኤፌሶን ምዕራፍ 3 ድማ ሃዋርያ ጳውሎስ ክዛረብ እንከሎ እንታይ ኢሉ? ምእንቲ እዚ ኸኣ ኢሉ፣ ናብቲ ኣብ ሰማያትን ኣብ ምድርን ዘሎ ኩሉ ወለዶታት ካብኡ ዝስመ ኣቦ ብብርከይ ይንብርከኽ ኣለኹ። ኣብ ሰማይን ኣብ ምድርን ኩሉ ወለዶታት ካብኡ ዝስማዕ። ስለዚ ኩሉ ወለዶታት ሙስሊም ኩን ክርስትያን ኩን ቡዲስት ኩን ገለ ኩንሲ ኩሉ ብመን ይስመ፧ ዓሌት ኣምላኽ ስለ ዝኾነ፣ ሰብ ካብ መጀመርቱ ብኣምላኽ ዝተፈጥረ ስለ ዝኾነ፣ ኣምላኽ ንፍጥረቱ ድማ እንታይ ይገብረሉ፧ ኣቦ ኮይኑ ሊሚትድ ብዝኾነ ነገራት ማለት እዩ። ምናልባሽ ኣብ ናይ እንግሊሽ እንታይ ዝበሃል ኣገላልፃ ኣሎሲ፣ ኮመን ግሬስ ዝበሃል ኣገላልፃ ማለት እዩ። ነፍሲ ወከፍ ሰብ እንታይ ይገብረሎ እግዚኣብሔር፧ ኩሉ ብስም ብኡ እዩ ተፈጢሩ እሞ ንኩሉ ከዓ እንታይ ይገብር፧ ፍጥረታት ድማ የንብሮ፣ ይህቦ ድማ ኣሎ ማለት እዩ። ስለዚ ዓሌት ሰብ ናይ እግዚኣብሔር ስለ ዝኾነ እግዚኣብሔር ነቲ ዝፈጠሮ ኣሕሊፉ ኣይሃቦን ክሳዕ ሕጂ ማለት እዩ። ምስዚ ኩሉ ግና እግዚኣብሔር ከምኡ ጥራሕ ድዩ ዕላምኡ እንተ ኢልና ግና ኖ፣ ኣይኮነን። ስለዚ እግዚኣብሔር ንሰብ ክፈጥሮ እንከሎ ንመልክዑን ንዕላምኡን እዩ ፈጢርዎ። ንመልክዑን ንዕላምኡን። ስለዚ እቲ መልክዕ ኣምላኽ ስለ ዘለና እግዚኣብሔር እንታይ የብልና፧ ኩሉ ይምግበና። ንሰብ ጥራሕ ዘይኮነሲ ንኣዕዋፍ ሰማይ እኳ እንታይ ግበሩ ኢሉ፧ ተመልከቱ እግዚኣብሔር ከመይ ገይሩ ከም ዘንብረን ረኣዩ ኢሉ። ንሰብ መግረፎ ንኣዕዋፍ ሰማይ፣ ነቲ ኩሉ ፍጥረታት ከይተረፈሲ እንታይ ገብረሎ እግዚኣብሔር፧ የንብሮ፣ የመላልሶ ኣሎ። ስለዚ ኩሉ ዝተፈጥረ ዘበለ እንታይ እዩ፧ ወዲ ኣምላኽ እዩ ዝበሃል ማለት እዩ። ውሉድ ኣምላኽ እዩ ዝበሃል። ወይ ድማ ንኣብነት ነቶም መላእኽቲ ከይተረፈ ኣብ ኢዮብ እንታይ ኢልዎም፧ ደቂ ኣምላኽ ኢልዎም ኣሎ። እቶም ዝወደቑ መላእኽቲ እኮ እዮም እዚኣቶም። እዚኣቶም እቶም ምስ ሰይጣን ዝዓለዉ እዮም ደቂ ኣምላኽ ተባሂሎም ዘለዉ። ስለዚ ንመላእኽቲ ከይተረፈስ ደቂ ኣምላኽ ተባሂሎም ኣለዉ። ስለዚ እግዚኣብሔር ዝፈጠሮ ዘበለ ኩሉሲ እንታይ ኢልዎም፧ ደቂ ኢሉ ጽውዖም ማለት እዩ። እዚ ግና ናይ ውልድነት ኣይኮንኩን ክዛረብ ዘለኹ። እቲ ብተፈጥሮ እግዚኣብሔር ከመይ ገይሩ ንሰብ ከም ዘንብሮ እየ ዝነግር ዘለኹ ማለት እዩ። ስለዚ ኣምላኽ ነቲ ብመልክዑ ዝፈጠሮ እንታይ ይብሎ፧ ኩሉ ናይ ኣቦነት ነገር እናገበረ የንብሮ ከም ዘሎ ኣብዛ ምድሪ እዚኣ ነፍሲ ወከፍና ምስክር ኢና። ክብሪ ንኣምላኽ ይኹን። ስለዚ ሰማይ ምንጪ ኩሉ እዩ እሞ ካብ ሰማይ ዝናብ እናሃበ፣ ካብ ሰማይ ፀሓይ እናብረቐ፣ ካብ ሰማይ ወርሒ እናገበረ ንኩሉ እንታይ ይገብረሉ፧ የንብሮ ኣሎ። ክብሪ ንኣምላኽ ይኹን። ኣብ ኢሳያስ ምዕራፍ 64 ቁፅሪ 8 ክዛረብ ከሎ እንታይ ኢሉ፧ ሕጂ ግና ኢሉ፣ ወእግዚኣብሔር ንስኻ ኣቦና ኢኻ። ንሕና መሬት ኢና፣ ንስኻ ድማ ሰራሒና ኢኻ፣ ኩልና ኸዓ ግብሪ ኣእዳውካ ኢና። ስለዚ ኩሉ ሰብ ዘበለ ብዘየገድስ እንታይ እዩ፧ ግብሪ ኣእዳው እግዚኣብሔር እዩ ማለት እዩ። ሰራሒኡ መን እዩ፧ እግዚኣብሔር እዩ ማለት እዩ። ስለዚ ኣብ ሉቃስ 6 ድማ እንታይ እዩ፧ ንሕሱማትን ንሕሑሓትን እግዚኣብሔር እንታይ ከም ዘብረሎም፣ ፀሓይ ከም ዘብርቐሎም ተዛሪቡ። ስለዚ ኣቦነት እግዚኣብሔር ክንርኢ ከለና ንነፍሲ ወከፍ ሰብ በቲ ሊሚትድ ዝኾነ ነገራት ይግለጸሉ ኣሎ ማለት እዩ። መዝሙር 145 እንተ ርኢና እንታይ ዝብለና፧ 145፣ 104 እንተ ኣንቢብኩሞ፣ ኣዒንቲ ኩሎም ንኣኻ ይጽበያ እዩ፣ ንስኻ ኸዓ በብግዜኡ ምግቦም ትህቦም። ኣዒንቲ ኩሎም ናባኻ ይጽበያ። ሰብ ይፍለጥ ኣይፍለጥሲ ናብ እግዚኣብሔር ይጽበ። እግዚኣብሔር ምግቡ እንተዘይሂቦ እዛ ምድሪ እዚኣ ክትንበር ትኽእል። እግዚኣብሔር ንፀሓይ እንተኣልይዋሲ ከመይ ጌርና ክንመላለስ ንኽእል? እግዚኣብሔር ዝናብ እንተኸልኪሉሲ ከመይ ይኸውን ማለት እዩ? ስለዚ ኣዒንቲ ኩሎም ንኣኻ ይጽበያ፣ ንስኻ ኸዓ በብግዜኦም መግቦም ትህቦም። ስለዚ ምግቢ ዝህብ መን እዩ? እግዚኣብሔር። ክብሪ ንኣምላኽ። ንኣማኒ ጥራሕ ድዩ ዝህብ መግቢ? ነቶም ሕሩሓት ጥራሕ ድዩ ዝህብ መግቢ? ነቶም ሕሱማት ከይተርፈ እግዚኣብሔር መግቢ። ስለዚ እግዚኣብሔር ኣምላኽና ርሑሕ እዩ። ኣምላኽና ርሑሕ እዩ። ኣቦና ርሑሕ እዩ። ክብሪ ንኣምላኽ ይኹን። 104 ድማ ከምኡ ኢሉ፣ እዚኣቶም ኩሎም መግቦም በብግዜኦም ክትህቦም ንኣኻ ይጽበዩ ኣለዉ። ስለዚ መግቦም በብግዜኡ ዝህብ መን እዩ? እግዚኣብሔር። ነቲ ሕሱም ከይተረፈ፣ ነቲ ኣንጻር ኣምላኽ ዝኾነ ከይተረፈ፣ ነቲ ምስጋና እኳ ምላሽ ዘይህብ ዘበለሲ ኣምላኽ ግና እንታይ ይገብሮ? መግቦ በብግዜኡ ይህቦ። ማዕረ ክንደይ ኣምላኽ ርሑሕ ምዃኑ ረኣዩ። ነቲ ኣምላኽ ዝጸልእ ንኤቲስት ከይተረፈሲ መግቡ ይህቦ። ነቲ ብኣምላኽ ዘይኣምን ንኣምላኽ ዝጻረፍ ከይተረፈሲ ኣምላኽ መግቡ ይህቦ። ኣይገርመኩም? ሰብ ከምኡ ይኮን ሓቂ። ሰብ ንዘፍቅሮ እዩ ዝህብ ሓቂ። ኣምላኽ ግና ነቲ ሕሱም፣ ነቲ ዝጻረፍ፣ ነቲ እኳ ምስጋና እኳ የቐንየለይ እኳ ዘይብል፣ ንኣምላኽ እኳ ተመሊሱ ዝጻረፎ ዝሓሜሲ ንዕኡ ከይተረፈ መግቡ ይህቦ። ማዕረ ክንደዚ እግዚኣብሔር ርሑሕ እዩ። ማዕረ ክንደዚ እግዚኣብሔር ደንጋጺ እዩ። እዚ እግዚኣብሔር ኣቦ ክንብል ከለና ልቢ ኣምላኽ ክንፈልጦ ይግብኣና እዩ። ክብሪ ንኣምላኽ ይኹን። ሽዑ 29 ምዕራፍ 104 ክዛረብ እንከሎ እንታይ እዩ? ንስኻ ገጽካ ትኽውል እዩ። እግዚኣብሔር ገጹ ምስ ዝኽውል ይስምብዱ፣ ትንፋሶም ከዓ ትወጽእ እዩ። እግዚኣብሔር ገጹ ምስ ዝኽውልሲ ምድሪ ብምልኣ ትስንብድ። ማዕረ ክንደይ ሓንቲ ምንቅጥቃጥ ምድሪ ኮይና ሰብ ማዕረ ክንደይ ይናወጽ? ሓንቲ ንእሽተይ ቶርኔዶ ኮይና ምሳሌ ማዕረ ክንደይ ይናወጽ? ኣንበጣ ኣብ ዓድና ከመይ ተናዊጹ ቀንዩ? እግዚኣብሔር ገጹ ክኽውል እንከሎ፣ ኩሉ እዩ ዝስንብድ። ምኽንያቱ እግዚኣብሔር በብግዚኡ እንታይ ዝገብር? መግቢ ዝህብ፣ ዝናብ ዝህብ፣ ብርሃን ዝህብ፣ ህይወት ዝህብ። ስለዚ ትንፋስ ድማ ትወጽእ። ስለዚ ሎሚ ስለ ዝሰራሕና ኣይኮነን ንነብር ዘለና። ሎሚ ብዙሕ ነገር ስለ ዝገበርና ኣይኮነን ንነብር ዘለና። እግዚኣብሔር በብግዚኡ ምግቢ ይህበና ኣሎ። ናይ ሰማይ ኣቦኹም እንታይ ይህበና ኣሎ? ኩሉ ዘድልየና ይህበና ኣሎ። ትንፋስ ከኣ ትልእኽ ይፍጠሩ እዩ። ንገጽ ምድሪ ድማ ተሐድሳ። ስለዚ ገጽ እግዚኣብሔር ዝመጽእ፣ እግዚኣብሔር ገጹ ክሓቢ ከሎ ኩሉ ይስምር፣ እግዚኣብሔር ገጹ ክመልስ ከሎ ድማ ኩሉ ይፍጠር። ስለዚ ምድሪ እኳ ከም ሓይሊ ናይዛ ምድሪ እዚኣ ክንበልዕ እኳ ካብ እግዚኣብሔር ይኾን። ጸሓይ እናዝነበ እዩ ነዚ ምድሪ ዝተኸልናዮ ዘርኢ ዘብቁለልና ዘሎ። ዝናብ እናሃበ እዩ ንዘራእናዮ ነገር ዘብቁለልና ዘሎ። ስለዚ እግዚኣብሔር እዩ ምግቢ ዝህብ፣ እግዚኣብሔር እዩ ዘንብረና። ክብሪ ንኣምላኽ ይኹን። ናብ ኣዕዋፍ ሰማይ እሞ ተመልከቱ ኢሉ ምዕራፍ 6። ኣይዘርኣ። ኣዕዋፍ ሰማይ እንታይ ይገብራ እዩ? ኣይዘርኣ፣ ኣይዓጽዳ፣ ኣብ ማዕከን ድማ ኣይእክባ፣ ኣብ ባንክ ድማ ኣይእክባ ማለት እዩ። ኣይእክባ። ኣምላኽ ሰማይ ግና እንታይ ይገብር? ይምግብ። እሞ እግዚኣብሔር ከመይ ገይሩ ደኣ የንብር ኣሎ? ንሓደ ስራሕ ዘይብሉ የንብሮ ኣሎ። ኣብ ዓድና ዘሎ ሽግር የንብሮ ኣሎ። ኣብ ኣሜሪካ ዘሎ ድማ የንብሮ ኣሎ ሰብ። ስለዚ ንኹሉ እንታይ ይገብር ኣሎ እግዚኣብሔር? የንብሮ ኣሎ። ስለዚ ተመልከቱ እሞ እዩ። እግዚኣብሔር እዩ መንበሪ። ዘዳግም ምዕራፍ 33 ወይ ሾን እዩ። ኣምላኽ ጥንቲ እንታይ እዩ? መንበሪኻ እዩ። ኣምላኽ ጥንቲ እንታይ ይገብር? መንበሪና እዩ። ዘለኣለማውያን ቀላጽሎ ድማ ኣብ ታሕቲ ኣለዋ እዩ፣ ጼርናና ኣለዋ። ስለዚ ኣብ ኢድ ኣምላኽ ኮይንና ኢና ንነብር ዘለና። ኣምላኽ ምሳና ስለ ዘሎ ኢና ንበልዕ ንሰቲ ዘለና፣ ናይ ዕለት እንጌራና ዝህበና ዘሎ። ስለዚ ብኹሉ ነገር ንእግዚኣብሔር ከነምልኾ ይግባኣና፣ ከነመስግኖ ይግባኣና። እዚ ንነፍሲ ወከፍ ሰብ ዝገብሮ ማዕረ ክንደይ ርሑቕ እግዚኣብሔር ምዃኑ እዩ ዝገልጸልና ዘሎ። ስለዚ እግዚኣብሔር ንኹሉ ብዘይ ኣፈላላይ፣ ጸሓይስ ንኣመንቲ ጥራሕ ኣይኮነትን ትበርቕ ዘላ፣ ወርሒስ ንኣመንቲ ጥራሕ ኣይኮነትን ትበርቕ ዘላ። ንኹሉ እግዚኣብሔር እንታይ ይገብር ኣሎ? እሱ ይገልጽ ኣሎ ማለት እዩ። ምስዚ ኩሉ ግና ሰብካ ንኣምላኽካ ኣይፈልጦን። ኣየሕዝነኩም? ኣየሕዝንን ዶ? ኣምላኽ ፍቕሪ ምዃኑ፣ ኣምላኽ ከምዚ ገይሩ እናመገበ ክንሱስ ንኣምላኽ ግን ኣይፈልጦን። ነቦ ግና ኣይፈልጦን። That's why ንምንታይ ዘይፈልጦ እንተ ኢልና፣ ኣብ ዘፍጥረት ልክዕ ንኣዳም ምስ ፈጠሮ ኣብ ምንታይ ኣቐሚጦ? ኣብ ገነት ኤደን ኣብ ማእከላ ኦም ህይወት፣ ካልእ ድማ ሕማቕን ጽቡቕን እትፈልጥ ኦም ድማ ነይራ። ካብዛ ኦም እዚኣ ምስ ትበልዕ ክትመውት ኢኻ ኢሉ። ካብታ ሕማቕን ጽቡቕን ስለ ዘፍለጠ ድማ እንታይ ኮይኑ? መንፈሳዊ ሞት ሞይቱ። ስለዚ ንሱን ኣምላኽ እንታይ ኮይኖም እዮም? ተፈላልዮም እዮም። ሕብረት ምስ ኣምላኽ የብሉን። ስለዚ ድሕሪ ውድቀት ነታ ኦም ህይወት እግዚኣብሔር እንታይ ገይርዋ እዩ? ከሊልዋ እዩ። ብሱሩፌል ብሃልሃልታ ሓዊ ገይሩ ነታ ኦም ህይወት እንታይ ገይርዋ እዩ? ከሊልዋ እዩ። ስለዚ ሰብ በታ ኦም ህይወት በሊዕካ ጥራሕ ኢኻ ክትገብሮ ትኽእል፣ ነቦ ክትፈልጦ ትኽእል። ስለዚ ንዓ ድማ እንታይ ገይርዋ? ብሃልሃልታ ሓዊ ኪሩቤል ገይሩ ሰዊርዋ እዩ እግዚኣብሔር። ስለዚ ሓደ እኮ ነቦ ክፈልጦ ዝኽእል የለን። ስለዚ that's why ኣብ ማቴዎስ ምዕራፍ 11 ክዛረብ እንከሎ፣ ንወዲ ብጀካ ኣቦ ሓደ እኳ ዝፈልጦ የለን እዩ። ንወዲ ብዘይካ ኣቦ ሓደ እኳ፣ ናብቶም ናቶም ዝተማቱ ድማ እንታይ ገበርዎ? ኣይተቐበልዎን ዝብልስ ሓደ እኳ ንወዲ እኳ ዝፈልጦ ስለ የለን። ስለዚ ዮሃንስ ከይተረፈሲ መንፈስ ኣምላኽ ደኣ ብዛዕባኡ ዝገለጸሉ እምበር ብገዛእ ርእሱ ክገብሮ ኣይክእልን፣ ንወዲ ክፈልጦ ኣይክእልን። ከምቲ ልክዕ ንሕና ንጎይታ የሱስ ክርስቶስ መንፈስ ቅዱስ መጺኡ ዝገለጸልና፣ ንሱ መድሓኒ ምዃኑ ዝገለጸልና፣ ልክዕ ድማ እቶም ሽዑ ብስጋ ዝነበሩ እኳ እሲ መንፈስ ቅዱስ እዩ ገሊጹሎም። እንሆ ገንሸል፣ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ክብል እንከሎሲ መንፈስ ቅዱስ እዩ መስኪሩ። ስለዚ ንወዲ ብጀካ ኣቦ ሓደ እኳ ዝፈልጦ የለን። ነቦ ኸኣ ብጀካ ወድን እቲ ወዲ ክገልጸሉ ዝፈተወን ዝፈልጦ የለን። ስለዚ እንታይ ኮይኑ ኣምላኽ ንዘመናት ሙሉእ ምስጢር እዩ፣ ስውር እዩ። ናይቲ እታ ኦም ህይወት ስለ ሓንሳእ ንዘለኣለም ስለ ዝተሰወረ። ስለዚ ኣቦ ነቦ ዓለም እንታይ ክትገብሮ ትኽእል እያ? ክትፈልጦ ኣይትኽእልን እያ። ተሰዊሩ እዩ። ምክንያቱ ብሰንኪ ሓጢኣት ማለት እዩ። ኣብ ምዕራፍ 17 ጎይታ የሱስ ክርስቶስ ክጽሊ እንከሎ፣ "ጻድቕ ኣቦይ፣ ዓለም ኣይፈለጠትካን፣ ኣነ ግና እንታይ ገበርካ እየ? ፈልጠካ እየ።" ስለዚ ነቦ ብዘይካ ወዱ ካልእ ክፈልጦ ኣይክእልን። እዚ ኩሉ እናገበረሲ ነቦ ክፈልጦ ዝኽእል የለን። ኣብ ቀዳማይ መልእኽቲ ዮሃንስ ምዕራፍ 5 ድማ እንታይ እዩ? ኣምላኽ ሓቂ፣ እቲ በዓል ሓቂ ክንፈልጦ ኢሉሲ፣ ወዲ ኣምላኽ እቲ በዓል ሓቂ ክንፈልጦ ኢሉሲ፣ ኣእምሮ እንታይ ገበርና እዩ? ከም ዝሃበና ንፈልጥ ኢና እዩ። ስለዚ ግና ወዲ ኣምላኽ መጺኡ ነቲ በዓል ሓቂ ክንፈልጦ ኢሉ ኣእምሮ ሃበና። ስለዚ ኣእምሮ ዝሃበና ነቲ በዓል ሓቂ ክንፈልጦ፣ ነቲ ኣምላኽ ሓቂ ንስኻ በይንኻ ምዃንካ፣ ንዝለኣኽካዮ ወድኻ ድማ ምእማን፣ እዚኣ ናይ ዘለኣለም ህይወት እያ ዝበሎ፣ ብሩኻት፣ pay attention፣ ዝበሎ ንሱ እንታይ እዩ? ወዲ ኣምላኽ ንሱ ክገልጸልካ ኣለዎ ማለት እዩ። ክብሪ ንኣምላኽ። ነቲ በዓል ሓቂ ወዲ የሱስ ክርስቶስ ዘይገሊጽካ ክትፈልጦ ኣይትኽእልን ኢኻ። ስለዚ እንታይ እዩ? ወዲ ኣምላኽ መጺኡ በዓል ሓቂ እንታይ ጌርና? ገሊጽልና። ክብሪ ንስሙ ይኹን። እዚኣ ኸኣ ሓቂ ኣምላኽን ናይ ዘለኣለም ህይወትን። ስለዚ ንኣቦ ምፍላጥ ማለት ናይ ዘለኣለም ህይወት ምፍላጥ ማለት እዩ። ወዲ መጺኡ ርእሱ ምስ ገለጸልካ፣ ነቦ ምስ ኣፍለጠካ፣ እንታይ ትገብር ኣለኻ? ናይ ዘለኣለም ህይወት ትረክብ ኣለኻ። ናይ ዘለኣለም ህይወት ምርካብ ማለት። ስለዚ ነቦ ምፍላጥ ማለት ናይ ዘለኣለም ህይወት ምርካብ ማለት እዩ። The same thing። ክብሪ ንስሙ ይኹን። ምኽንያቱ የሱስ ክርስቶስ እንታይ ኢሉ? ምዕራፍ 14 ናይ ወንጌል ዮሃንስ፣ ኣነ መንገድን ሓቅን ህይወትን እየ። ብዘይ ኣይ ከኣ ሓደ እኳ ናብ ኣቦ ክመጽእ ዝኽእል የለን። ስለዚ ናብ ሰማይ፣ ናብ ኣቦ፣ ናብቲ ኣብ ሰማይ ዘሎ እቲ ምስጢር ዝኾነ ሲ፣ ብዘይካ ብወዱ የሱስ ክርስቶስ ካልእ ክፈልጦ ዝኽእል ሰብ የለን። ምዕራፍ 17 ከኣ እንታይ እዩ? ኣምላኽ ሓቂ ንስኻ በይንኻ ምዃንካ። እዚ ኣምላኽ ሓደ፣ ስሙ ሓደ፣ በይኑ ንሱ፣ ንዕኡ ምፍላጥ እዚኣ ናይ ዘለኣለም ህይወት እያ ይብል። ስለዚ ኣምላኽ ርእሱ ክገልጽ እንከሎ እዚኣ ናይ ዘለኣለም ህይወት እያ። ስለዚ ንዓና እንታይ ጌርና? ነቲ ካብ ዓለም ዝተሰወረ ብኹሉ ኩነታቱ ግሁድ ክንሱሲ ክንክዕ ስውር ዝኾነ ኣምላኽ ወዱ የሱስ ክርስቶስ እንታይ ጌርና? ገሊጽልና። ስለዚ ሎሚ ንሕና ነቦ ኣቦ ክንብሎ ክኢልና። ወንጌል ዮሃንስ ምዕራፍ 1 እንተራሪና ውሉድ ኣምላኽ ክንከውን እንታይ ይብልና? መሰል ውልድነት ሂብና። ስለዚ ሎሚ ፍጡራት ጥራሕ ዘይኮና እንታይ ከኣ ኢና? ስለዚ ንፍጥረታቱ ኩሉ እግዚኣብሔር እንታይ ይገብሮ? ይምግቦ፣ ፀሓይ ይህቦ። ግን ምስ ፍጥረታቱ ከኣ ሊሚትድ እዩ። ውልድነት ግን የብሎም። መሰል ውልድነት ግን የብሎም። እግዚኣብሔር ምግቢ ስለ ዝሃበካ ድሒንካ ማለት ኣይኮነን። እግዚኣብሔር ካብ ገለ ሓደጋ ስለ ዘናገፈካ ሲ ናይ ዘለኣለም ህይወት ኣለካ ማለት ግን ኣይኮነን። እሞ እግዚኣብሔር ንኹሉ ዶ ኣቦ ኣይኮነን? ኖ፣ ኣይኮነን። እግዚኣብሔር ነቶም ብወዱ ብየሱስ ክርስቶስ ዝደሓኑ ዳግም ዝተወልዱ ጥራሕ እዮም ውሉድ ኣምላኽ ዝኾኑ። ናብቶም ናቱ መጸ፣ ናብቶም ናቱ እኳ ናቶም ዓሌቱ ማለት ናቶም ኣይተቐበሉን። እቶም ብስሙ ዝኣመኑ ግና ውሉድ ኣምላኽ ክኾኑ መሰል ውልድነት ሃቦም። ስለዚ እግዚኣብሔር ብኹሉ ፍጡሩ የንብር፣ ይምግብ፣ ይከናኸን። ውልድነት ግና እንታይ እዩ? ብክርስቶስ ብምእማን ጥራሕ እዩ ዝርከብ። ስለዚ ናይ ኣቦን ውሉድን ሕብረት ግና ምስ መን ጥራሕ እዩ ዘሎ? ነቶም ብክርስቶስ የሱስ ዝደሓኑ ጥራሕ እዩ ዝምልከት ማለት እዩ። ክብሪ ንኣምላኽ ይኹን። ስለዚ ኣማኒ ዝኾነ ሰብ ጥራሕ እዩ ምስ ኣቦ ናይ ውሉድን ናይ ኣቦን ሕብረት ድማ ክገልጸሉ ዝኽእል። ስለዚ ሰብ ዳግም ከይተወልደ እንከሎ ንእግዚኣብሔር ብምንታይ ዝፈልጦ እንተ ደኣ ኢልና፣ ከም ሓደ ልዑል፣ ከም ሓደ ሰማይ ዘሎ፣ ሕጂ ኣብ ዓድና እዚ ዝኾነ ሰብ፣ ዝኾነ ዓይነት ዳግም ዝተወልደ ሰብ ብዛዕባ ኣምላኽ ከመይ እንተ ኢልካዮ ሲ፣ ዓብዪ ኣምላኽ ኣሎ፣ ስልጡን ኣምላኽ፣ ኩሉ ዝኽእል ኣምላኽ ክብል ክገልጾ ይኽእል ኢና ኣምላኽ። ንኣምላኽ ግን ኣቦ ኢሉ ክገልጾ ይኽእል። ኣቦ ኢሉ ክገልጾ ዝኽእል ነቦ መንፈስ ውልድነት ዝተቐበለ ጥራሕ እዩ። That's why ድማ መጽሓፍ ቅዱስ ኣብ ሮሜ ወላ ገላትያ ክዛረብ እንከሎ፣ ንሕና መንፈስ ውልድነት ዝተቐበልና ኢሉ። መሊሱ ድማ እቲ ኣባ ኣቦ ዝብል መንፈስ፣ መንፈስ ወዱ ናብ ልብና እንታይ ገበሮ እዩ? ለኣኾ። ስለዚ ሎሚ ኣባ ኣቦ ኢልና ንጸሊ ዘለና መንፈስ ውልድነት፣ መንፈስ ወዱ ኣብ ልብና ስለ ዘሎ እዩ። ስለዚ ንሓደ ዘይወለደካ እንታይ ኢልካ ክትጽውዖ ኣይትኽእልን ኢኻ። ኣቦይ ክትብሎ ኣይትኽእልን ኢኻ። ምናልባሽ ናይ ኣቦ ስም ክትጽውዖ ትኽእል ኢኻ። ነገር ግና ነቦኻ ኣቦኻ ጥራሕ ኣቦኻ፣ ንሕና ድማ ኣቦና ብወዱ ዝወለደና። ኣነ ሎሚ ወለድኩኻ ክብል ከሎ መዝሙር ዳዊት ብናይ ትንሳኤ ክርስቶስ ዝተገበርና ኢና፣ ዝተወለድና ኢና። ክብሪ ንኣምላኽ። ስለዚ ኣብ ማቴዎስ ምዕራፍ 6 ክዛረብ ከሎ ጎይታ የሱስ ክርስቶስ ኣቦና ኣብ ሰማይ ትነብር ኢልኩም ጸልዩ። ስለዚ ኣቦና መን እዩ ኣቦይ ዝብል? ዝተወልደ እዩ ሓቂ። ዘይወለደካ ሲ ንስኻ ኣቦይ ኢኻ። ካብ ዘይወለደካ ርቡሻ ትወርስ ኢኻ። ካብ ዝወለደካ ኢኻ ትወርስ ሓቂ። ስለዚ ልክዕ ድማ ንሕና ኣቦና ዝኣመነ ሰብ ጥራሕ እንታይ ክገብር ዝኽእል? ኣቦይ ኢሉ ንእግዚኣብሔር ክገልጾ ዝኽእል። ምክንያቱ ካብ ዘይተኣምነ ግና እግዚኣብሔር ስውር እዩ። ድሕሪ ትንሳኤ ድማ ጎይታ የሱስ ክርስቶስ እንታይ ኢልዎም ክዓርግ ከሎ ምዕራፍ 20 ናይ ወንጌል ዮሃንስ፣ ናብ ኣቦይ ናብ ኣቦኹምን እኸይድ ኣለኹ፣ ናብ ኣምላኸይ ናብ ኣምላኽኩምን ድማ እኸይድ ኣለኹ። ስለዚ ብትንሳኤ እንታይ ጌርና ኢና? ናብ ኣቦይ፣ እስቲ ኣምላኽ ኣቦ ጎይታና የሱስ ክርስቶስ እንታይ እዩ? ኣቦኹም። እቲ ኣምላኽ ሲ ንሱ እንታይ ናይና? ኣቦና እዩ። እቲ ኣቦ ጎይታና የሱስ ክርስቶስ ንሱ ኣቦና ኮይኑ፣ ኣቦ ናብ ሰማይ ትነብር ኢኹም ጸልዩ ክብለና ከሎስ፣ እቲ ኣቦ ጎይታና የሱስ ክርስቶስ ንሱ ከዓ ኣቦና እዩ። ስለዚ ዳይሬክት እንታይ ኣለና? ሪሌሽንሽፕ ኣለና። ዳይሬክት ዝኾነ ሪሌሽንሽፕ፣ ናይ ኣቦን ውሉድን ሪሌሽንሽፕ ኣለና። እቲ እንኮ ወዲ ዝነበረ ሲ ዳሕራይ ግና ብትንሳኤ እንታይ ገይሩ? ብዙሓት ውሉድ ናብ ክብሪ ከእትዎም እዩ። ስለዚ ብዙሓት ውሉድ ኣለዉ እግዚኣብሔር ሎሚ። ንሕና ውሉድ ኣምላኽ ኮይና፣ እግዚኣብሔር ድማ ኣቦና ኮይኑ። ክብሪ ንኣምላኽ። ስለዚ ውሉድ ኣምላኽ እዩ። ኣብ መጽሓፍ ቅዱስ እንተ ደኣ ርኢና፣ ዓንተወይ ኣብ ጸሎት ንዝክሮ ነይርና። ኤፍሬም ፍቑር ወደይ እዩ። ኤፍሬም ሲ ፍቑር ወደይ፣ ምጩው ውሉደይ ዶ ኣይኮነን እዩ? ሽምኩም ኣብኡ እትው። ኤፍሬም ውሉደይ ዝብል ዘሎ ሽምካ ትወስድ። ሽምክ ትብሎ። ኤፍሬም ፍቑር ውሉደይ። እዚ ውሉድ እግዚኣብሔር። ምዕራፍ 31 ኤርምያስ ኣሎ፣ ቁጽሪ 20። ምጩው ወደይ። ኣዝዩ እግዚኣብሔር ዝፈትዎ ወዱ እዩ። ኣብ ዘዳግም ድማ ከምኡ ኢሉ፣ ኣቦ ንወዱ ከም ዝሕንብሮ ዶ ኣነ ብኹሉ ነገር ይሕንብረኩም። ስለዚ እግዚኣብሔር ውልድነቱ ክገልጽ ከሎ ንርኢ። ኣብ መጽሓፍ ቅዱስ ባይ ዘ ወይ ንደቂ እስራኤል፣ ኣብ ገላትያ ምዕራፍ 4 ርኢና፣ እቶም ብእምነት ዘበሉ እንታይ እዮም? ኣይሁድ እዮም። ብመን? ዘርኢ ኣብርሃም። ስለዚ ዘርኢ ኣዳም እንታይ እዩ? ዝተፈጥረ እዩ፣ ፍጡር እዩ። ናይ እግዚኣብሔር ፍጥረት እዩ ዘርእየና። ዘርኢ ኣብርሃም ግና ድሕነት እዩ ዘርእየና፣ ውልድነት እዩ ዘርእየና። እቲ ብእምነት ዝኣምኑ ንሳቶም እንታይ እዮም? ውሉድ ኣምላኽ። ስለዚ ብዘርኢ ኣብርሃም ጽቡዓት ምዃንና። ስለዚ that's why እስራኤል እንታይ ኢሉ ዝገልጾ? ብኹር ወደይ እናበለ ዝገልጽ ማለት እዩ። ስለዚ ንኹሉ ዘርኢ ኣብርሃም እንታይ እዩ? ብሓቂ ፍጡር እዩ፣ ነገር ግና ዘርኢ ኣብርሃም ከኣ እዩ ውሉድ ማለት እዩ። ስለዚ ብዘርእኻ ድማ እንታይ ክገብር ምዃኑ፣ ዓሌታት ምድሪ ክባረኸን ከም ዘሎ፣ ክርስቶስ ድማ ንሕና እንታይ ኢና? ዘርኢ ኣብርሃም ከም ዘለና ከነስተብህሎ ይግባኣና። ኣብ መጽሓፍ ቅዱስ፣ that's why ኣብ ብሉይ ኪዳን ብፍላይ፣ ዋላ ኣብ ሓድሽ ኪዳን፣ ኣብ ብሉይ ኪዳን ብፍላይ ተሪእናዮ፣ ብዙሓት ኣብ ታሪኽ ናይ እስራኤል ኣብ ዝብል ስም ተደጋጊሙ ንረኽቦ። ኣብ ዝብል ወይ ብቕድሚት ወይ ብድሕሪት ንእግዚኣብሔር ኣቦ፣ ናይ ኣቦነት ናይ እግዚኣብሔር እዩ ዝገልጽ ማለት እዩ። ገለ ገለ ካብቲ ኣስማት እንተረኣሪና፣ ኣብያ፣ ኣቤል፣ እግዚኣብሔር ኣቦ እዩ። ኣብርሃም ኣቦ ብዙሓት፣ ኣሚናዳብ እግዚኣብሔር ለዋህ፣ ኣቢሰሎም ኣቦይ ሰላም፣ ኣቦ ሰላም፣ ኣቢጋይል ኣቦይ ሓጎስ፣ ኣቦ ሓጎስ፣ ኣቢጋይል፣ ኣቢሜሌክ ኣቦይ ንጉስ፣ ንጉስ፣ ኣቦ ንጉስ ወይ ድማ ናይ ነገስታት ስም፣ ኣብኔር ኣቦይ ብርሃነይ፣ ኣቦ ብርሃነይ። ስለዚ ናይ እግዚኣብሔር ባህርያት ብዝተፈላለየ መንገዳት ኣብ ኣስማት ይግለጽ ነይሩ። ስለዚ ንእግዚኣብሔር ከም ኣቦነቱ ብኹሉ ወገኑ ክንፈልጦ ይግባኣና እዩ። እግዚኣብሔር ብርሃነይ ኢሉ ዳዊት፣ ኣቦ ብርሃነይ፣ ኣቦ ሓጎሰይ፣ ኣቦ ሰላመይ እናበልካ ንእግዚኣብሔር ብዙሕ ዋላ ምስማትካ እውን ንእግዚኣብሔር ከተኽብሮ ግቡእ እዩ። That's why ድማ ደቂ እስራኤል ድማ እንተ ደኣ ርኢናዮ፣ ብኹሉ ባህርያት ናይ እግዚኣብሔር ኣብ ኣስማት ከውጽዎ ከለዉ ኢና ንርኢ። ስለዚ ብዘይ ትርጉም ስኢሎም ኣስማት ኣየውጽኡን እዮም። ስለዚ ኣብ፣ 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 ኣብ ዝብል ተደጋጊሙ ንረኽቦ ኢና። ክብሪ ንስሙ ይኹን። ስለዚ ባህርያት ኣቦ ክንፈልጦ ይግባኣና። ስለዚ ንዓና እግዚኣብሔር ብስጋ ጥራሕ ዘይኮነ ብመንፈስ ከኣ እንታይ እዩ? ኣቦና እዩ። ክብሪ ንኣምላኽ ይኹን። ስለዚ ገለ ገለ ካብቲ ባህርያት ናይ እግዚኣብሔር ክንፈልጦ ክንርኢ ኢና። እግዚኣብሔር ፍጹም እዩ፣ ፍጹም ኣቦ እዩ። ከምቲ ናይ ሰማይ ኣቦኹም ፍጹም ዝኾነ እዩ። እዚ እግዚኣብሔር ብኹሉ ነገሩ እንታይ እዩ? እንታ ዘይብሉ፣ ጌጋ ዘይብሉ ፍጹም ኣቦ እዩ። ኣምላኽ ፍቕሪ እዩ። ኣቦ ፍቕሪ እዩ። ክብሪ ንኣምላኽ። ካልእ ከ ብዛዕባ መደብ እቲ መፍቀሪ ኣቦ እንታይ እዩ እንተ ኢልና፣ ኩሉ ሰብ ክድሕን ዝፈቱ ኣቦ እዩ። ኣብ ቀዳማይ ጢሞቴዎስ ምዕራፍ 2 እንታይ ኢሉ? ኩሉ ሰብ ክድሕን፣ ናብ ፍልጠት ሓቂ ድማ ክመጽእ ዝደሊ ኣቦ እዩ። መፍቀሪ ምዃኑ፣ ደቂ ሰባት ዝደልዮ ነገር እንታይ እዩ? ኩሉ ሰብ ናብ ምድሓን ክመጽእ ዝደሊ፣ ሰባት ውሉዱ ክኾኑ ይናፍቕ። ምሕረት ከኣ ሓጎሱ፣ ምሕረት ክገብር ድማ ዝሕጎስ ኣቦ እዩ። ኣብ ሚክያስ ምዕራፍ 7 እንተ ደኣ ርኢናሲ፣ ከማኻ ኣበሳ ዝሓድግ እዩ። ነቲ በዳሊ ከኣ ካብቲ ተረፍ ርስቱ ዘሕልፍ መን እዩ? ምሕረት እዩ ዝፈቱ፣ ክብሩ ከኣ ንዘለኣለም ኣይዓቁርን እዩ። ስለዚ እግዚኣብሔር ረኣይዎ። ምሕረት ክገብርሲ ዝጎይ ዝቕልጥፍ ኣቦ ኣለና። ንደቅኹም ውሉድ ዘለዎሲ ንደቁ እንታይ ዝገብር? ምሕረት ክገብረሉ ኣዚኻ ኢኻ ትጎይ፣ ሓቂ። ዋላ ቀጺዕካዮሲ ምሕረት ክገብረሉ ኢኻ ግን ትጎይ። ስለዚ እግዚኣብሔር ድማ ከምኡ እዩ። ኣበሳ ዝሓድግ በደል ተረፍ ርስቱ ከኣ ክሓልፍ። ምሕረት እዩ ዝፈቱ እሞ ኩርኡ ንዘለኣለም ኣየዕቁርን እዩ። ዮኤል ምዕራፍ 2 ክዛረብ ከሎ ድማ ቁጽሪ 13፣ ኩርኡ ንኹራ ደንጓዩ ብሳህሊ ምሉእ፣ ብእከይ ከኣ ተጠዓሲ፣ ርሕሩሕን መሓርን። ብእከይ ተጠዓሲ ማለት ልክዕ ማይ ምስ ኣጥፍኦ እግዚኣብሔር እንታይ ገይሩ? በቲ ዝገበሮ ተጣዒሱ። እግዚኣብሔር ወላ ገሲጽካ ወላ ቀጺዕካሲ መሊሱ ቀስ ይጠዓስ። ንኹራ ኣዝዩ ኣዝዩ ደንጓዩ። ኣነ ሓንሳእ ሓንሳእ ይገርመኒ፣ እንታይ ክገብር ክሳዕ ሕጂ ብህይወት ዘለኹ ይብል ማለት እዩ። እንታይ ክገብር ክሳዕ ሕጂ ብህይወት ዘለኹ ክሳዕ ዝብለሉ ማለት እዩ። ምኽንያቱ እግዚኣብሔር ንኹራ ደንጓይ ተዘይከውን ነይሩ፣ ብኣይ ምጀመረ ነይሩ ምጥፋእ። ንዓይ ምጥፋእ ንቕድሚ ኩሉ ሰብ። እግዚኣብሔር ግን ንኹራ ደንጓይ እዩ። ደንጓይ እዩ ንኹራ። ኣዝዩ ትዕግስቲ ይጸርና ኣሎ። እዚ ኩሉ ንኣምላኽ ንኸጻርፎ፣ እዚ ኩሉ ንኣምላኽ ሕማቕ ነገራት እናበሎሲ ብምሕረት ጸይርዎ። ንኹራ ኣዝዩ ደንጓይ እዩ እግዚኣብሔር። ክብሪ ንኣምላኽ። ብሳህሊ ከኣ ምሉእ፣ ጽቡቕ ነገር ድማ ክገብር ከኣ ምሉእ። ብእከይ ከኣ ተጠዓሲ። እከይ ገይሩ እኳ ዘይኮነሲ፣ ገለ ነገር ምስ ገበረ፣ ምስ ቀጽዓካ እኳ ደኣሲ ይጠዓስ ከኣ። ማይ ገይሩ ምስ ኣጥፍኣ ምድርሲ ተጣዒሱ ከኣ እንደገና። እግዚኣብሔር ብእከይ ከኣ ተጠዓሲ። እዚ ማዕረ ክንድዚ እግዚኣብሔር ምርሕራሕ ሓጎስ እዩ። ምሕረት ክገብር ከሎስ ኣዝዩ እዩ ይሕጎስ። ሓንሳእ ሓንሳእ ንሕና ምሕረት ክንገብር ከለና ተገዲድና ኢና ንገብር፣ ሓቂ። ምሕረት ክትገብር ከለኻ ቃል ኣምላኽ ሓንሳእ ይኣስረካ እሞ ተገዲድካ እንታይ ትገብር? ምሕረት ትገብር። ቃል ኣምላኽ፣ ኣምላኽ ከምዚ እንድዩ ዝገብር፣ ክገብር እዩ እናበልካ ብውሽጥኻ ግና ሕጉስ ዘይኮነ ማለት እዩ። ኣምላኽ ምሕረት ክገብር ከሎ ግና ኩሉ እንትኑ ባህ እናበሎ እናተሓጎሰ እዩ ዝገብር። ስለዚ ንሕና ድማ ካብኡ እንታይ ኢና ንምሃር? ምሕረት ክትገብሩ ከለኹም ሕጉሳት ኩኑ። ኣበሳ ሰባት ይቕረ ክትብሉ ከለኹም ሕጉሳት ኩኑ። ክብሪ ንኣምላኽ ይኹን። ኣብዚሑ ክባርኽ ይደሊ። ኣነ ህይወት ምስ ተረፉ ክህባ እየ ዝመጻኹ እዩ። ሉቃስ 4:13። ኣነ ህይወት ምስ ተረፉ፣ ኣቦ ክመጽእ ከሎስ ህይወት ጥራሕ ዘይኮነስ ኩሉ ነገር ክህበና ከኣ ይመጽእ። ሓልዮትና ክሽከም እዩ ዝደሊ። ስለዚ ንሱ ይሓልየልኩም እዩ እሞ ሓልዮትኩም ኣብኡ ኣብኡ። እግዚኣብሔር ይሓልየልኩም። ናይዛ ቆልዓ ጾርሲ መን ይስከሞ? ኣዲኣ ሓቂ ወይ ኣቦኣ? ኣቦኻ ከምኡ ግበር። ሓልየትኩም ኣብኡ ግበር። ዝኸብደኩም ዘብሲ እንታይ ባዕልኩም ትስከሙ? ሓልየትካ ናብኡ። ንሱ ይሓልየልኩም። ዝሓይሽ ሓልየት ኣሎ። ዝሓይሽ ነገር ኣሎ። ኣነ ዝሓስበልኩም ሓሳብ፣ ሓሳብ ደሓን። ይፈልጦ እየ እግዚኣብሔር። ሓሳብ ደሓን። መፈጸምታ ዘለዎ እዩ። ስለዚ ሓልየትካ ናብኡ ኣውድቆ። ኩሉ ዝኸብደካ ናብ እግዚኣብሔር ኣውድቆ። ንሱ ኣቦኻ እዩ። ንሱ ካብቶም ናይ ስጋ ኣቦ ንላዕሊ ዝሓልየልካ ኣቦ ኣለካ። ስለዚ ሓልየትካ ኩሉ ናብ እግዚኣብሔር ኣውድቆ። ክብሪ ንኣምላኽ። ካብ ፍርሃት ድማ የናግፈና እዩ። ኣነ ምሳኻ እየ ኢሉ፣ ኣይትፍራህ፣ ኣይትሸበር፣ ብየማነይቲ ጽድቀይ ድማ ክድግፈካ እየ ዝበለ ኣምላኽ ኣለና። ስለዚ ካብ ኩሉ ፍርሃትና ከናግፈና ዝደሊ ኣምላኽ ኣለና። ጸሎትና ድማ ክምልስ ዝደሊ። ብፍላይ እዚኣ መስተውላ ደስ ይብለኒ። ኣብ ኢሳያስ ምዕራፍ 65 ቁጽሪ 24 ተሪኽሞስ ክጽውዑ ክመልስ፣ ገና ክዛረቡ ከለዉ ድማ ክሰምዕ እዩ። ክጽውዑ ክምልስ፣ ገና ክዛረቡ ድማ ክሰምዕ። እንታይ ማለት መሲሉ? ቆልዓ ዘለዎ ኣሎ፣ ንእሽተይ ቤቢ ዘለዎ ሲ፣ ወላ ከይበኸየ ከሎ ኢኻ ደሃዩ ትገብር፣ ሓቂ? ከይበኸየ ከሎ ሲ፣ ኬድካ ደሃዩ ትገብር። ኣምላኽ ድማ፣ ኣቦ ድማ ከምኡ እዩ ደቁ። ክንጽሊ ከለና ጥራሕ ኣይኮነ እግዚኣብሔር ኣቦ ዝርከብ። ገና ከይጸዋዕናዮ ሲ ይመጽእ፣ ደሃዩ ይገብር፣ ደሃዩ ደቁ ይገብር። ክጽውዑ ከለዉ ድማ ክመልሰሉ። ገለ ነገር ቃል ክዛረብ ከለኻስ ክሰምዓካ ከኣሲ እዝኑ ድንን የብል እግዚኣብሔር። ክሳዕ ክንድዚ ቀረባና እዩ። ካብ ትንፋስና ዝቐርብ ኣቦ ኣለና። ክጽውዑ ከለዉ፣ ከይጸውዑ ክመልስ እዩ። ከይጸውዑ። ንእግዚኣብሔር ካብቲ ዝጸለኹሞ ዝመለሰልኩም ዶ ይበዝሕ? ከይጸለኹም እግዚኣብሔር ዝገበረልኩም ይበዝሕ። ከይለመንና እግዚኣብሔር ዝገበሮ ይበዝሕ። ሓቂ። ከይሓተትናዮ ከለና እግዚኣብሔር ዝገበሮ ይበዝሕ። ከይሓተትናዮ እግዚኣብሔር ዝገበሮ ይበዝሕ። እግዚኣብሔር መዓልታዊ ሲ ከይሓተትናዮ ብዙሕ ነገር ይገብር። ከይጸዋዕናዮ ዝገብር እግዚኣብሔር። ክንጽውዖ ከለና ይምልስ ማለት እዩ። ክብሪ ንስሙ ይኹን። ናይ ሰማይ ኣቦኹም ይሓልየልኩም እዩ ክብል ከሎ ድማ ንርኢ። ስለዚ ናብ ናይ ዘለኣለም ቤት ድማ ክወስደና እዩ። ኣቦ ክገብሮ ዝግብኦ ኩሉ ድማ ይገብር። ኣቦ ዝገብሮ ባህርያት እንታይ እዩ እንተ ኢልና፣ ኣቦ እንታይ እዩ ዝገብር? ናይ ሓንቲ ስድራ ሓላፍነት ዘለዎ ኣቦ እዩ። ሓቂ ይሕሉ። ሓላዊ ገይሩ ዘቕሞ ንመን? ኣቦ እዩ ናይ ቤቱ። ክፉእ ነገር ከይረኽቦ ዝሕሉ ኣቦ እዩ። ይባርኽ፣ ይጥንቀቕ እግዚኣብሔር። That's why 91 መዝሙር ዳዊት ድማ ኣብ ጸግዒ ዝሓድር፣ ኣብ ጸጥታ ኩሉ ዝኽእል ይነብር እዩ። ስለዚ ኣብ ጽላል እቲ ኩሉ ዝኽእል፣ ኣብ ጸግዒ እቲ ልዑል ዝሓድር፣ ኣብ ጽላል ኣምላኽ፣ ኣብ ጽላል እቲ ኩሉ ዝኽእል ከኣ ነብር። ስለዚ እግዚኣብሔር ጸግዐይን ኣደይን። እግዚኣብሔር ጸግዕና ኣደና እዩ። ስለዚ እግዚኣብሔር ኣብ ትሕቲ ሓለዋ ናይ እግዚኣብሔር፣ ኣብ ትሕቲ ናይ ኣቦና ሓለዋ ኢና ዘለና። በዚ ነገር እዚ ድማ ነፍሲ ወከፍና ክንሕጎስ ባህ ክብለና ይግባእ። ጎይታ የሱስ ክርስቶስ ድማ ምስ መጸ ኣብ ማርቆስ 10 ናይ ወንጌል ዮሃንስ እንታይ ኢሉ? ነባጊዐይ ካብ ኢደይ ክምንዝዐን ዝኽእል የለን ኢሉ ማለት እዩ። ስለዚ እግዚኣብሔር ምሳና ይሕልወና ኣሎ፣ ይጥንቀቐልና ኣሎ፣ ይባልሓና ድማ ኣሎ። ምክንያቱ ካብ ኢደይ ዝምንዝዐን የለን ክብል ከሎ ኣብ ጴጥሮስ እንታይ ኢሉ? ሰይጣን ዝውሕጥ ደልዩ ከም ዝጓዝም ኣንበሳ እንታይ ይገብር ኣሎ እዩ? ይዘውር ኣሎ እዩ። ኣምላኽ ከ እንታይ ይገብር? መላእኽቲ እግዚኣብሔር ኣብ ዙርያ ቅዱሳን ዝዘውርዎ። እዚ መላእኽቲ ኸኣ ሰይጣን ከይረኽበና እንታይ ይገብሩ? መላእኽቲ ቅድሜና ኮይኖም ይሕልዉና። ክብሪ ንስሙ ይኹን። ካብ ኢደይ ክምንዝዐን ዝኽእል የለን። ስለዚ ኣብ ኢድ ጎይታ፣ ኣብ ኢድ ኣቦኹም ዘለኹም በዚ ነገር እዚ ባህ ክብለና ይግባእ። ክብሪ ንኣምላኽ። ኣቦ እንታይ ይገብር? ይዕንግል፣ ይጓሲ፣ ይምግብ ከኣ። ማቴዎስ ምዕራፍ 6። ይሕግዝ፣ ይድግፍ ድማ። መዝሙር ዳዊት ምዕራፍ 10:14። የጸናንዕ፣ የበርትዕ ከኣ። ካልኣይ ቆሮንቶስ ምዕራፍ 1 ቁጽሪ 3። ይምህር ድማ። ኣብ ኢሳያስ 48 ቁጽሪ 17 እንታይ ኢሉ? ዝጠቅም ዝምህረካ፣ በታ ትኸደላ መንገዲ ከኣ ዝመርሓካ። ዝጠቅም ዝምህረካ ሲ፣ ትኸደላ መንገዲ ከኣ ዝመርሓካ ንእግዚኣብሔር ኣምላኽካ እዩ። ደቅኺ ካብ እግዚኣብሔር ዝተማህሩ ክኾኑ እዮም፣ ሰላም ደቅኺ ድማ ክበዝሕ እዩ ኢሉ 54 ከኣ ማለት። ስለዚ እንታይ ዝገብር ዘሎ እግዚኣብሔር እንተ ደኣ ርኢና፣ ዝጠቕመና ዝምህረና፣ ዘድልየና ዝምህረና፣ ንኸደላ መንገዲ ዘርእየና፣ በዚ መንገዲ እዚ መንገዲ ሓቂ ኣነ እየ ጎይታ የሱስ ክርስቶስ መንገዲ ዘርእየና ንሱ እዩ። ሽዑ ወላ ኣብ መዝሙር ዳዊት ምዕራፍ 73 እንታይ ኢሉ? ብምኽርኻ ክትመርሓኒ፣ ደሓር ከኣ ናብ ክብሪ ክትቅበለኒ ኢኻ ኢሉ። ስለዚ ምኽሪ እግዚኣብሔር እዩ ዝመርሓና ዘሎ። ክብሪ ንኣምላኽ። ይመክር፣ ይምዕድ ንውሉዱ። እንታዋይ ኣቦ እዩ ንውሉዱ ዘይመክር? እንታዋይ ኣቦ እዩ ንውሉዱ በዚ መንገዲ ኺድ፣ በዚ መንገዲ ኺድ እናበለ ዘይግስጽ? ኣምላኽ ድማ ንደቁ እንከለላ ዘለና መንገዲ ዘርእየና፣ ዝመኽረና ንሱ እዩ። ብምኽርኻ ክትመርሓና፣ ደሓር ከኣ ናብ ክብሪ ክትቅበለኒ ኢኻ። መሪሑ፣ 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 ኣብ መወዳእታ፣ ናይ መወዳእታ ኣጀንዳ ድማ ናብ ክብሪ እግዚኣብሔር ድማ ይቕበለና። ስለዚ ከምዚ ዝበለ ኣቦ ኣለና። ክብሪ ንኣምላኽ። ምዕራፍ 9 ብዛዕባ ጎይታ የሱስ ክርስቶስ ክዛረብ ከሎ እንታይ እዩ? ንስሙ፣ ሓደ ካብቲ ስሙ እንታይ እዩ? ንሱ ግሩም መካሪ። ጎይታ ዝመክር። ምኽሪ ክትስእን ከለኻ ናብ ጎይታ ኢኻ ትመጽእ። ዝበለጸ ምኽሪ ኣሎ። ዝበለጸ ምኽሪ ኣሎ። ኣቦኻን ኣዴኻን ክምህሩኻ ዘይክእሉ ምኽሪ ኣሎ። እዮብ እንታይ? ሓለፋ ሽማግለታት ኣለቦምካኒ። እዚ ቃል ኣምላኽ ሓለፋ ኩሉ የለብመካ። ሓለፋ ሳይንቲስት የለብመካ። ሓለፋቶም ሸያባት፣ ሓለፋቶም ምሁራት የለብመካ። ሳላ ቃልካ ለበምኩ እዩ። ልቦና ይህብ፣ ምኽሪ ይህብ፣ ሓሳብ ይህብ። ስለዚ ምኽሪ ክትስእን ከለኻ ናብ ኣምላኽ ኢኻ ትመጽእ። ኣምላኽ ድማ ግሩም ዝኾነ ምኽሪ ይህበካ። ትኸደላ መንገዲ የርእየካ። በታ ናይ እግዚኣብሔር መንገዲ ድማ ብዘይትዕንቀፈላ መንገዲ እያ። ዘይትዕንቀፈላ መንገዲ ድማ ይመርሓካ። ካብ ምኽሪ ኣምላኽ ትወጽእ ከለኻ ብዙሕ ዕንቅፋት ይህበካ። ብርሃን ጥዑም እዩ። ጸልማት እንታይ ኮይኑ ይጥዕም? ኣብ ጸልማት ዝኸይድ ግን ኩሉ ሰዓት ዓንቂፍካ ትኸይድ ሓቂ። ካብ ምኽሪ ኣምላኽ ክትርሕቅ ከለኻ ድማ ሰብ እናወደቐ እናወደቐ እዩ ዝኸይድ። ኣብ መወዳእታ ድማ ኣቦ ኸኣ እንታይ ይገብር? ይገንሕ፣ ይእርም፣ ይቐጽዕካ። እዚ ኸኣ ባህሪ ናይ ኣቦ እዩ። ዘይቀጽዕ እንድሕር ደኣ ኮይኑ ኣቦ፣ ኣቦ ኣይኮነን። ሸበጥ ንቆልዓ እንታይ ይገብሮ እዩ? ካብ ሲኦል የናግፎ እዩ። ንውሉድካ ዘይትቐጽዖ እንድሕር ደኣ ኮይንካ ኣይተፍቅሮን ኢኻ። ስለዚ ኣቦ ድማ ንደቁ እንታይ ይገብር እዩ? ይቐጽዕ እዩ። ንምንታይ እዩ ዝቐጽዕ እንተ ኢልና፣ ካብቲ ቅዱስንኡ ተማቐልቲ ምእንታን ክኾኑ ኢሉ እንታይ ይገብረና ኣሎ? ይቐጽዓና ኣሎ። ዕብራውያን ምዕራፍ 12 እንተ ርኢናዮ፣ ከምቶም ናይ ስጋ ኣቦታትኩም ዝቐጽዑኹም፣ ናይ ሰማይ ኣቦኹም ድማ ካብቲ ቅዱስንኡ ምእንታን ክትካፈሉ፣ ኣብዛ ምድሪ እዚኣ እንታይ ይገብረና? ይቐጽዓና ማለት እዩ። ስለዚ እንተቐጽዓኩም እኳ ኣይትተሓለሉ። ስለዚ እግዚኣብሔር ዝቐጽዕ ኣቦ ይቐጽዕ እዩ። ስለዚ እግዚኣብሔር ድማ ንዓና ይቐጽዓና እዩ። ስለዚ ክቐጽዓና እንከሎ ክንሕለል ክንጉይ ኣይግብኣናን እዩ። እንታይ ደኣ ክንገብር ይግብኣና? ኣቦ ከም ዘለና እዩ ዘርእየና ዘሎ። ስለዚ ዝቕጻዕ ጓና ኣይኮነን። ንጓና እንታይ ትገብሮን ኢኻ? ኣይትቐጽዖን ኢኻ። ንውሉድካ ኢኻ ትቐጽዕ እሞ ኣምላኽ ድማ ንውሉድ እዩ ዝቐጽዕ። እቶም ጓና ግና ድሕሪ ክቕጽዑ እዮም። ንደቁ ዝቐጽዕ ግና ሕጂ እግዚኣብሔር። ምኽንያቱ ካብ ሕጂ ኣብዛ ምድሪ እዚኣ ካብቲ ቅዱስንኡ ምእንቲ ክንማቐል። ኣባታዊ ባህሪ እግዚኣብሔር ለዋህ እዩ። ንኹሉ ይህብ፣ ንኹሉ ይምግብ፣ ለጋስ እዩ። ያዕቆብ ምዕራፍ 1 ክዛረብ ከሎ፣ ጥበብ ዝጎደሎ ዶ ኣሎ? እቲ ብልግሲ ዝህብ፣ ብልግሲ ከይስተሓፈረ ዝህብ ኣምላኽ ይለምኖ፣ ንሱ ድማ ተሃቦ እዩ፣ ንሱ ድማ ክህቦ እዩ። ስለዚ ከይስተሓፈረ ብልግሲ ዝህብ ኣለና። ጥበብ ይጎዲልካ፣ ንእግዚኣብሔር ጥበብ ሕተቶ፣ እግዚኣብሔር ጥበብ ክህበካ እዩ። ምስትውዓል ይጎዲልካ፣ ንእግዚኣብሔር ሕተቶ። ከይስተሓፈረ ብልግሲ ዝህብ ኣምላኽ ኣሎ፣ ንሱ ክህበካ እዩ። ከይስተሓፈረ ማለት ለጋስ ኣምላኽ ማለት ከይበቀቐ ዝህብ ኣምላኽ ማለት። ንስኻትኩም ክፉኣት ክንስኹም እኳ ንደቅኹም ጽቡቕ ህያብ ምሃብ ካብ ፈለጥኩምሲ፣ ክንደይ ደኣ ናይ ሰማይ ኣቦኹም ኣብዚሑ እዩ ዝህብ። ክንደይ ደኣ። ስለዚ ንሕና እኳ ጽቡቕ ምሃብ ካብ ፈለጥናሲ ክንደይ ደኣ ለጋስ እዩ እግዚኣብሔር። ኣብ ምኽባስ ሓሊፉ ኣብዚሑ እኳ ደኣ ይህብ። ስለዚ ብልግሲ ከይስተሓፈረ ዝህብ መሓሪ ኣቦ ምሕረት እዩ። ኣምላኽ ኩሉ ምጽንናዕ እዩ። ስለዚ ኣብቲ ትጉህየሉ፣ ኣብቲ በይንኻ ትኹነሉ ዘጸናንዓካ፣ ምሕረት ዝገብረልካ እግዚኣብሔር ኣቦ ኣለና። ኣቦ ምሕረት፣ ኣምላኽ ኩሉ ምጽንናዕ እዩ። ደንጋጺ እዩ። ውድቀት ሰብ ዝርእዩ ዝጉሂ እዩ። ምዕራፍ 15 ናይ ሉቃስ፣ እቲ ጥፉእ ወዲ ክምለስ እንከሎ ብኹሉ ነገሩ ሓቒፉ ዝተቐበሎ እዩ። ሕያዋይ ምሉእ ከኣ እዩ። እዚኤን ክልተ ጥቕሲ ክንርኢ ኢና እሞ ቀንዲ ኣብአን ንእሽተይ ክዛረብ እየ። ኢሳያስ ምዕራፍ 40 ነፍሲ ወከፍና ንገንጽል እሞ። ኢሳያስ ምዕራፍ 40 ቁጽሪ 11። ቁጽሪ 11 ከምዚ ኢሉ፣ ንመጓሰኡ ከም ጓሳ ክወፍር፣ ንዕያውቱ ኸኣ ኣብ ቅልጽሙ ክእክብ፣ ኣብ ሕቑፉ ኸኣ ክእክቦ፣ ክስከሞምሲ፣ ነቶም ዝጠብዉ ድማ ብህድኣት ክመርሖም እዩ ኢሉ። ንመጓሰኡ ከም ጓሳ ክወፍር፣ ንዕያውቱ ኸኣ ኣብ ቅልጽሙ። እግዚኣብሔር ንደቅኹም ቆልዓ ሰሚርካ ትሓቑፍ ሓቂ፣ ከይወድቕ፣ ገለ ከይከውን ትከናኸን ሓቂ። እግዚኣብሔር ድማ ንደቁ ከምኡ ይገብር ኣሎ። ንዕያውቱ ኣብ ቅልጽሙ፣ ቅልጽም እግዚኣብሔር፣ ካብ ቅልጽም እግዚኣብሔር ምንም ዝመጽእ ዝኽእል የለን። ሓቂ። ኣብ ቅልጽሙ ክእክቦ፣ ኣብ ሕቑፉ ኸኣ ክስከሞ። ኣብ ሕቑፉ ጎይታ፣ ነፍሲ ወከፍና ኣብ ሕቑፉ ጎይታ ክብሪ ንኣምላኽ። እተን ዝጠብዋ ድማ ብህድኣት ክመርሐን። እተን ዝጠብዋ ማለት ንህፃን ማለት እዩ። መንፈሳዊ ዕቤት ኣሎ ሓቂ። እግዚኣብሔር ንኹሉ ብሓደ የርኢ ይስወር። እግዚኣብሔር ንኹሉ ብሓደ የርኢ። ሓድሽ ከለኻ ብጣዕሚ እዩ ሰብ ዝየርካ ዝከናኸነካ። እናዓበኻ ክትከይድ ከለኻ ታተ የብለካ፣ ታተ የብለካ። ዳሕራይ ናብ እምነት ህይወት የሰጋግረካ። ዳሕራይ ድማ ፍቓድ ኣምላኽ እናገለጸ፣ እናገለጸ። ህፃን ከለኻ ገና ብጣዕሚ እዩ ዝጥንቀቐልካ እግዚኣብሔር። ከምኡ ሆሴዕ ምዕራፍ 11፣ ሆሴዕ ምዕራፍ 11 ተራሪሙ። ንኤፍሬም ኣተርፈኽዎ ኢሉ። 11 ቁጽሪ 3 ተራሪሙ። ኣነ ንኤፍሬም ኣታተኽዎ ማለት ህፃን ስለ ዝነበረ፣ ቆልዓ ስለ ዝኾነ ኣታተኽዎ፣ ታተ ተብሎ ህፃን እዩ ሓቂ። ኣታተኽዎ፣ ብቕልጽመይ ሓቖፍክዎ። ግና ኸኣ ኣነ ከም ዝሓቖፍክዎ ኣይፈለጡን። ኣነ ብገመድ ሰብ ብማእሰር ፍቕሪ ሰሓብክዎ፣ ከምቲ መንጋግኦም ኣርዑት ከኣ ዘልዕል ከኣ ኮንክዎ፣ ብልዒ ድማ ኣቕረብኩሉ እዩ። ስለዚ እግዚኣብሔር እንታይ እናገበረ? ታተ እናበለ፣ መግቢ እናሃበ፣ ከም ንቆልዓ እናተኸናኸነ። ክብሪ ንኣምላኽ። እግዚኣብሔር ከምዚ ገይሩ ሕያዋይ፣ ህዱእ፣ ብህድኣት የመላልስ። ክብሪ ንኣምላኽ። ከም ታተ እናበለ ንቆልዓ ዘዕብዮ፣ ከምኡ እናገበረ እዩ ንዓና ዘዕብየና። ዓቃሊ፣ ዕጉስ እዩ። እግዚኣብሔር ሕጂ፣ ጎይታ ሕጂ ተመልሰኒ እዩ። ግናኸ ጥፍኣት ሓደ ስለ ዘይደሊ፣ ኩላትና ናብ ንስሓ ክምለሱ ግዜ ሂብዎም ኣሎ። ቀዳማይ ጴጥሮስ ምዕራፍ 3 ቁጽሪ 20፣ ሮሜ ምዕራፍ 2 ቁጽሪ 4። ዘየዳሉ ኸኣ እዩ። ኣብ ኣምላኽ ኣድልዎ ገጽ ከኣ የለን። እሱ ንኹሉ ከከም ግብሩ ተኸገብሮ እዩ። ክፈልዮ ኸኣ እዩ። እግዚኣብሔር ብፍጹም ናብ ሰብ እንታይ ይገብር እዩ? ኣድልዎ ገጽ የለን። ከከም ግብሩ ንኹሉ ኸኣ እንታይ ዝገብር እዩ? ዝፈዲ። ከምዚ እግዚኣብሔርሲ ሓለፋ ካልኦት ንዓኻ ካብቲ ሓለፋ ፈላልዩ ይርእየካ። ሓንቲ ዓይኒ እያ ዘላቶ እግዚኣብሔር። ንኹሉ ከኣ ከከም ግብሩ ተኸገብሮ እዩ ክፈዲ። ስለዚ ንርእስና እንታይ ክንገብር ኣይግባኣናን፣ ክንጥብር ኣይግባኣናን። ስለዚ ኩሉ ሳዕ ኣድልዎ ከም ዘይገብር እግዚኣብሔር ድማ በዚ ባህሪ እዚ ክንፈልጦ ይግባኣና እዩ። ነቲ እንድሕር ዝቐጽዖ ኮይኑ ንዓኹም ክቐጽዓካ። ስለዚ ኣብ ኣምላኽ ኣድልዎ ገጽ የለን። እግዚኣብሔር ጻድቕ እዩ። ኩሉ መንገዱ ጻድቕን ሓቅን እዩ። በይኑ ከዓ ቅዱስ እዩ። እግዚኣብሔር እሙን እዩ። ንሕና ተጠለምናዮ እኳ ንሱ እኳ እሙን ኮይኑ እዩ ዝነብር። እግዚኣብሔር ሓላይ እዩ። እግዚኣብሔር መዕረፊ፣ ኣቱም ኩልኹም ጾር ዝኸበደኩም ናባይ ንዑ፣ ኣነ ከዕርፈኩም እየ ዝበለ እዩ። እግዚኣብሔር ይቕረ በሃሊ እዩ። ሓጢኣት እንተገበርና ደም የሱስ ክርስቶስ ካብ ኩሉ ሓጢኣትና ከጽርየና እሙንን ጻድቕን እዩ። ይቕረ ንምባል ዝጎይ እግዚኣብሔር ነቲ ፍቕሪ ዝመልአ ልቢ ኣምላኽ ብኹነታት ሰብ ይትንከፍ እሞ ንምሳሌ ይሕጎስ። እቲ ጥፉእ ወዲ ክምለስ ከሎ ይሕጎስ። ሞይቱ ነይሩ ሓውዩ፣ ጠፊኡ ነይሩ ተረኺቡ። ስብሕቲ ላም ኣምጽኡ እሞ እንታይ ንግበር? ምሳሕ ይዳሎ ኢሉ ብሉጽ ልብሲ ከዲኑ ዝተሓጎሰ ኣቦ እዩ ዘለና። እዚ ምሳሌ ናይ እግዚኣብሔር ኣቦ ንደቁ እዩ። ስለዚ እግዚኣብሔር እንታይ ኣለዎ? ስምዒት ኣለዎ። ኣቦና ስምዒት ኣለዎ። ክንምለስ ከለና ናብኡ ይሕጎስ፣ ክንከይድ ከለና ድማ ይጉሂ። ኣብ ማቴዎስ ምዕራፍ 9 እቲ ህዝቢ ምስ ረኣየ፣ ጓሳ ዘይብለን ኣባጊዕ ምስ ረኣየ እንታይ ገበረ ይብለና? ወሃየ። ኣልኣዛር ሞይቱ ምስ ሰምዐ እንታይ ኮይኑ? ነብዐ። ጎይታ የሱስ ንባዕሉ ስምዒት ነይሩ። እዚ ናይ ኣብ ኣቦ ዘሎ ስምዒት ኣብ ወዱ ከዓ ተገሊጹ እዩ እሞ እዚ ባህሪ እዚ ክህልወና ወይ ኣምላኽ ኣለዎ። ኣቦና ከምዚ ዓይነት ስምዒት ኣለዎ። ክብሪ ንኣምላኽ። ይሓዝን፣ ይበኪ፣ ይድንግጽ፣ ይጉሂ ከዓ። ዘፍጥረት ምዕራፍ 6 ኬድና ክንሪኦ ንኽእል ኢና። ዲስኣፖይንትድ ድማ ይኸውን። ሰብ ካብቲ መንገዱ ክወጽእ ከሎ ድማ እግዚኣብሔር ኣዝዩ ዲስኣፖይንትድ ይኸውን። ስለዚ ኣቦነት እግዚኣብሔር ምርዳእ ሓደ እንታይ ውሉድ ከም ዝኾንና እዩ ዘረጋግጸልና። ካልኣይ ከዓ መሰል ውልድነት እዩ ዝህበና። ሮሜ ምዕራፍ 8 ንስኻትኩም ከዓ ካብ ኣቦ ኢልና እንጽውዓሉ መንፈስ ውልድነት ተቐበልኩሞ መንፈስ ዝምርሑ ዘበሉ ንሳቶም እንታይ እዮም? ውሉድ ኣምላኽ እዮም። ስለዚ ነቦ ዝፈለጥና እንታይ ኢና? ውሉድ ኣምላኽ ዝኾንና መንፈስ ወዱ ስለ ዘለና እዩ። ስለዚ ናብ ኣምላኽ ክንቀርብ ድማ፣ ናብ ኣቦ ክንቀርብ ድማ ብሓደ መንፈስ እንታይ ጌርና ኢና? መእተዊ ረኺብና ኢና። ክብሪ ንኣምላኽ ይኹን። ስለዚ መንፈስ ቅዱስ ክንቅበል ድማ ይረድኣና። ምዕራፍ 11 ናይ ሉቃስ ተራሪና፣ ንስኻትኩም ክፉኣት ክንስኹም ከንደኩም ጽቡቕ ህያብ ምሃብ ክትፈትዉ፣ ንሱ ናቶም ዝልምንዎ ግዳ ክንደይ ኣብዚሑ መንፈስ ቅዱስ ዝህብ። መንፈስ ቅዱስ ክትቅበሉ እንድሕር ደኣ ኮንኩም ኣቦ ሃበኒ። ተወዲኣ። ኣቦ ሃበኒ ምባልስ ዝደለየቶ እዛ ቆልዓ እንታይ ትገብር? ነዲኣ ከይዳ ትሓትት ሓቂ። ንሕና ድማ ዘድልየና መንፈስ ቅዱስ ክህበና፣ ሓይሊ ክህበና እንታይ ኢና ንገብር? ነቦና ኢና ንሓቶ። እግዚኣብሔር ድማ ይህብ እዩ። ንስኻትኩም እኮ ክፉእ ኢኻትኩም ኢኹም ምሃብ ካብ ፈለጥኩምሲ ይብለና። ስለዚ ናይ መወዳእታ ቃል ክዛዝም ኣብዚ ሉቃስ ምዕራፍ 15 እንተ ደኣ ርኢና፣ ብፍላይ ናይ ኣቦ ባህሪ ኣብኡ ብግልጺ ተጻሒፍልና ኣሎ ማለት እዩ። እግዚኣብሔር እንታይ ከም ዝገበረ፣ ክልተ ውሉድ ከም ዝነበሮ፣ ናይ ኣቦ ባህሪ፣ እቲ ሓደ ኣብ ቤት ኣቦኡ ነይሩ፣ እቲ ሓደ ድማ ገንዘብ ይሃበኒ ኢሉ ከይዱ ጠፊኡ ማለት እዩ። እቲ ታሪኽ ስለ ዝፈልጦ ምግላጽ ኣየድልየንን። ዳሕራይ ግና፣ ድሕሪ ነዊሕ ኩነታት ግና፣ ኣፋርት ናይ ሓሰማታት ክበልዕ ድሕሪ ነዊሕ ዓመታት፣ ገንዘብ ኩሉ ወዲኡ ናብ ሓሰማታት ክበልዕ ድሕሪ ምጽናሕ፣ ዳሕራይ ናብ ቤት ኣቦኡ ምስ ተመልሰ ግና እንታይ ገይሩ? ካብ ርሑቕ ርእዩ እንታይ ገይሩ? ተሓጒሱ ሓቒፍዎ። እቲ ውሉድ እኳ ብዙሕ ስክፍታት ተነበሮ፣ ካብ ቤት ኣቦይ ርሒቐ፣ ከምዚ ኮይነ፣ ከምዚ ኮይነ እንተበለ፣ ኣቦ ግና ናብኡ ንዝምለስ ሰብ ኣዝዩ ቀረባ ምዃኑ ምዕራፍ 15 ይገልጸልና። ስለዚ ቀለቤት ገይሩ፣ ብሉጽ ልብሲ ሂቡ፣ ድራር ገይሩ፣ ንብምሉኣቱ ድማ ግብዣ ገይሩ ክቕበሎ ከሎ ንርኢ። ስለዚ እግዚኣብሔር ኣቦና ከምዚ እዩ። ብኹሉ ባህርያት ናይ እግዚኣብሔር ክንፈልጦ፣ ርሕሩሕ፣ ለዋህ፣ መሓሪ፣ ደንጋጺ፣ ሕያዋይ፣ ህዱእ፣ ዓቃል፣ ዕጉስ፣ ዘየዳሉ፣ ጻድቕ፣ እሙን፣ ሓላይ፣ መዕረፊ፣ ይቕረ በሃሊ፣ ሕጉስ፣ ዝድንግጽ፣ ዝሓዝን፣ ዝበኪ ስለና፣ ዝጉሂ ስለና ድማ ዲስኣፖይንት ዝኸውን ኣቦ ከም ዘለና ክንፈልጦ ይግባኣና። እግዚኣብሔር ብኹሉ ወገኑ እንተ ደኣ ፈሊጥናዮ፣ ኣብ ህይወትና ብዙሕ ለውጢ ክንርኢ ኢና። ክብሪ ንኣምላኽ። ስለዚ ኩሉ ክድሕን ዝፈቱ፣ ሰባት ውሉዱ ክኾኑ ዝናፍቕ፣ ምሕረት ክገብር ዝሕጎስ፣ ኣብዚሑ ክባርኽ ዝደሊ፣ ሓልዮትና ክሽከሞ ዝደሊ፣ ካብ ፍርሃት ከናግፈና ዝደሊ፣ ጸሎትና ክምልስ ዝደሊ፣ ንሰብ ናብ ናይ ዘለኣለም ቤት ክህቦ ዝደሊ ኣቦ ኣለና። ክብሪ ንኣምላኽ። ንሱ ዝሕሉ፣ ዝባልህ፣ ዝጥንቀቕ፣ ዝድንግጽ፣ ዝጓሲ፣ ዝምግብ፣ ዝሕግዝ፣ ዝድግፍ፣ የጸናንዕ፣ የበርትዕ፣ ይምህር፣ ይመክር፣ ይምዕድ፣ ይገንሕ፣ ይእርም፣ ይቐጽዕ ከኣ። እግዚኣብሔር ኣቦና እዚ እዩ። ነዚ እዩ ወዱ የሱስ ክርስቶስ ገሊጽልና። ስለዚ ንእግዚኣብሔር ኣቦ እናፈለጥናዮ ክንፈልጦ ጎይታ ይደግፈና። ስለዚ ኣቦነት እግዚኣብሔር ብዝብል ንሎማዓንቲ ኣብዚ ክንውድእ ኢና። ክብሪ ንኣምላኽ ይኹን። ስለዚ ኣቦ ኣለና። ክብሪ ንኣምላኽ። ኣቦ ኣለና። ቃል ኣምላኽ ከምኡ ይብለካ። ናይ ሰማይ ኣቦኹም እንታይ ይገብረልኩም እዩ? ይሓልየልኩም። እዚ ኣቦ ኣለኒ፣ እስከ ኣቦ ኣለኒ በሉ። ኣቦ ኣለኒ፣ ዝሓልየለይ ኣቦ ኣለኒ፣ ውሉዱ ዝገበረኒ ኣቦ ኣለኒ፣ ውሉዱ ዝገበረኒ ኣቦ። ጎይታ ተመስገን፣ ጎይታ ተባረኽ።